ሰላም ንዓኻትኩም ይኹን ብሩኻት ሰማዕቲ ናይዚ መደብ እዚ ተኸታተልቲ። ናብ እምነት ክርስትና ዝኣተወ ስሕተት እምነትን ስሕተት ትምህርትን ኣብ ትሕቲ ዝብል ኣርእስትና ሎማዓንቲ ብዛዕባ ወዲ ኣምላኽ የሱስ ክርስቶስ ንሱ ወዲ ኣምላኽ ምዃኑ እሞ ወዲ ኣምላኽነቱ ካብ ዘለኣለም ከም ዝኾነ ካብ ማርያም ካብ ዝውለድ ጀሚሩ ዘይኮነስ ካብ ኣምላኽ ውልድነቱ ካብ ዘለኣለም ከም ዝኾነ ወዲ ኣምላኽነት የሱስ ክርስቶስ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ምኽንያቱ ኣብ ዘመን እዚ የሱስ ክርስቶስ ወዲ ኣምላኽ ዝተባህለ ካብ ማርያም ምላዱ ጀሚሩ እዩ። እግዚኣብሔር ኣቦ ዝተባህለ ድማ የሱስ ክርስቶስ ካብ ማርያም ድንግል ወዲ ኣምላኽ ኮይኑ ምስ ተወልደ ካብ ሽዑ ጀሚሩ እዩ ኣቦ ተባሂሉ ዝብል ስሕተት ትምህርቲ ንምእራም ዝዓለመ ኣርእስትና እዩ። ክፍሊ ንባብና ኣብ ወንጌል ማቴዎስ ምዕራፍ 11 ካብ 25 ክሳዕ 27 ዘሎን ወንጌል ዮሃንስ ምዕራፍ 1 ካብ 1 ክሳዕ 18 ዘሎን ክኸውን እዩ። ስለዚ እግዚኣብሔር ክምህረናን ክዛረበናን ብጸሎት ኣብ ቅድሚ ኣምላኽ ክንቀርብ ኢና። ናይ የሱስ ክርስቶስ ወዲ ኣምላኽነት እንተወሓደ ሓደ ሸውዓተ ወይ ሸሞንተ ነጥብታት ከቕርብ ክጋደል እየ። እምበኣር ንጸሊ። ቅዱስ ኣቦ፣ ብየሱስ ክርስቶስ ስም ነመስግነካ ኣለና። ክብሪ ይግብኣካ እሞ ካብ ዘለኣለም ንዘለኣለም ክብሪ ንህበካ ኣለና። ካብ ምብራቕ ፀሓይ ክሳዕ ምዕራባ ስምካ ይባረኽ። በዛ ሰዓት እዚኣ ድማ በቲ ቅዱስ ቃልካ ነቲ መሰረታዊ ሓቂ ብዛዕባ ኣቦን ወድን መንፈስ ቅዱስን ክንምሃር ከለና ብቅዱስ መንፈስካ ክትድግፈና፣ ናብ ኩሉ ሓቂ ድማ ክትመርሓና፣ በቲ ቅዱስ መንፈስካ ክትድግፈና፣ ብጸጋኻ ከተበርትዓና፣ ብርሃንካ ድማ ኣብ ልዕሌና ከም ድሙቕ ፀሓይ ክደምቕ፣ ብብርሃንካ ድማ ብርሃን ክርኢ ክትድግፈና፣ ሰምዑ ዘበሉ ኩሎም ካብ ስሕተት ትምህርቲ ዘድሕኖም ዘበለ ፍልጠት ክረኽቡ ክትድግፎም ድማ ይጽሊ ኣለኹ። እዚ ምእንቲ ጽቡቕ ፍቓድካ ስለ ትገብሮ ድማ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ክብሪ ንዓኻ፣ ኣሜን። ኣብዚ ኣብ ወንጌል ማቴዎስ ጎይታና የሱስ ክርስቶስ ብዛዕባ ኣብ መንጎ ኣቦን ወድን ዘለዎ ርክብን ሕብረትን ክዛረብ ከሎ ከምዚ ኢሉ፣ ማቴዎስ 11 ካብ 25 ክሳዕ 27። ድሓር ኣብ ወንጌል ዮሃንስ ምዕራፍ 1 ካብ 1 ስጋዕ 18 ዘሎ ድማ ክንሪኦ ኢና። ሕልፍ ሕልፍ ኢልና እውን ከነንብብ ኢና። ሕራይ ከምዚ ይብል፣ ማቴዎስ 11 ካብ 25 ክሳዕ 27። በቲ ወርሓት እቲ የሱስ መለሰ በለውን፣ "ዎ ኣቦይ ጎይታ ሰማይን ምድርን፣ እዚ ካብ ብልህታትን ኣስተውዓልትን ስለ ዝሓባእካዮ፣ ንህፃናት ግና ስለ ዝገለጽካዮ ኣመስግነካ ኣለኹ። እወ ኣቦየ፣ ኣብ ቅድሜኻ ከምኡ ስምረትካ ኮይኑ፣ ካብ ኣቦይ ኩሉ ተዋሂቡኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን" ክብል ከሎ ንርኢ። ብፍላይ 27 ክደግማ እየ። እወ ኣቦየ፣ ካብ 26 ኣብ ቅድሜኻ ከምኡ ስምረትካ ኮይኑ ምስ በለ፣ 27 ካብ ኣቦይ ኩሉ ተዋሂቡኒ ኣሎ። ገና ኣብ መስቀል ኣይበጽሐን፣ ሞይቱ ኣይተንስአን፣ ግና ኩሉ ከም ተዋህቦ ተዛሪቡ ኣሎ። ካብ ኣቦ ኩሉ ተዋሂቡኒ ኣሎ። ነቦ ኢሉ ሽዑ ንወዲ ባይሉ፣ ንወዲ ብጀካ ኣቦ ሓደ እኳ ዝፈልጦ የልቦን። ነቦ ኸዓ ብጀካ ወድን እቲ ወዲ ክገልጸሉ ዝፈቱን ዝፈልጦ የልቦን ክብል ከሎ ንርኢ። ስለዚ እቲ ስምረት ኣብ መንጎ ኣቦን ወድን ዘሎ ንወዲሲ ብጀካ ኣቦ ዝፈልጦ የለን። ነቦ ኸኣስ ብጀካ ወዱ የሱስ ክርስቶስን እቲ ወዱ የሱስ ክርስቶስ ክገልጸሉ ኸኣ ዝፈቱ እንተዘይኮይኑስ ክፈልጦ ዝኽእል ባዕሉ የለን ኢሉ። ስለዚ ኣምላኽ ናይ ወዲ ኣምላኽነት ምስ ኣምላኽ ምስ ኣቦ ዘለዎ ማዕርነት እንተዘይገሊጹልካስ ባዕልኻ እትረኽቦ ሓቂ ከም ዘይኮነ ተዛሪቡ ኣሎ። ወንጌል ዮሃንስ ምዕራፍ 1 ቃል ብመጀመርታ ነበረ ኢሉ ቁጽሪ 1፣ እቲ ቃል ድማ ኣብ ኣምላኽ ነበረ ምስ በለ እቲ ቃል እውን ኣምላኽ ነበረ። እቲ ቃል ካብ ዘለኣለም ከም ዝነበረ ከገልጽ ድማ ቁጽሪ 2 እዚ ብመጀመርታ ኣብ ኣምላኽ ነበረ ኢሉ። ስለዚ ቅድሚ ፍጥረት ዝነበረ ቃል ንሱ ምስ ኣምላኽ ነይሩ። ድሓር ከዓ ምስ ኣምላኽ ዝነበረሉ ግዜ ኸ መኣስ እዩ እንተ ደኣ ኢልና ካብ መጀመርታ ቅድሚ ምስራት ዓለም ቅድሚ ፍጥረት ከም ዝኾነ ዘለኣለምነቱ የመልክት ኣሎ። እቲ ቃል ድማ እዩ ስጋ ዝኾነ። ቁጽሪ 3 ብኡ ኩሉ ኾነ። እዚ ኩሉ ዝረአ ዘሎ ዝጭበጥ ካብቲ ዘይረአ ቃል ካብቲ ዘይረአ ኣምላኽ እዩ ናብ ምህላው ናብ ዝረአ ናብ ዝጭበጥ መጺኡ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢሉ ፈጣርነቱ እውን ኣመልኪቱ ኣሎ። እታ ህይወት ድማ ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት ኢሉ ህይወት ዘለኣለም ሒዙ ከም ዝመፀ፣ እዛ ህይወት ድማ ኣብ ወዱ ኣብ የሱስ ክርስቶስ ከም ዘላ ተዛሪቡ ኣሎ። ስለዚ እዛ ህይወት እዚኣ ኣብቲ ቃል ኣላ እያ። እዚ ቃል እዩ ስጋ ለቢሱ እሞ ኣብ ቁጽሪ 14 እቲ ቃል ስጋ ኮነ። ስለዚ እቲ ቃል ስጋ ኮነ ክብል ከሎ ካብ ኣምላኽነት ናብ ሰብነት ተቐይሩ ማለት ኣይኮነን። ኣምላኽ ከሎ ሰብ ዝኾነ ማለት እዩ ዘስምዕ። ኣብ ቅርጺ ኣብ ደጋዊ ክንሪኦ ከለና ስጋ ዝለበሰ እዩ። ብውሽጡ ግና እቲ ካብ ዘለኣለም ዝነበረ ቃል ንሱ እቲ ኣምላኽ ንሱ እዩ ስጋ ለቢሱ መጺኡ። ስለዚ እዚ ኣብ ማቴዎስ ምዕራፍ 1 ኣምላኽ ምሳና ወይ ኣማኑኤል ተባሂሉ ዘሎ ልክዕ ምስዚ ቃል እዚ ሓደ ይኸይድ። ስለዚ ቁጽሪ 14 እንታይ ኢሉ ኣሎ? እቲ ቃል ስጋ ኾነ፣ ጸጋን ሓቅን መሊእዎ ከኣ ኣብ መንጎና ኣብ ማእከልና ሓደረ። ከም ኣብ ቴንዳ ተቐሚጡ ዝመጸ፣ ከምቲ ድንኳን ናይ ሙሴ እቲ ድንኳን ተወዲኡ ተሰሪሑ ምስ ተወድአ ክብሪ እግዚኣብሔር ናብቲ ቅድስተ ቅዱሳን ከም ዝመጸ እሞ ብደገ ክትሪኦ ከለኻ ብቆርበት ተሃስን ብጸጉሪ ጤልን ተሰሪሑ ኣብ ውሽጡ ግና ብግርማን ብኽብርን ናይ እግዚኣብሔር ህልውና ናይ እግዚኣብሔር ክብሪ ዝተመልአ ኣብ ዘጸኣት ምዕራፍ 40 ዘሎ ንሱ እዩ። ስጋ ለቢሱ ወይ ቴንዳ ለቢሱ ወይ ማሕደር ለቢሱ መጺኡ እምበር ናይ ለውጢ ነገር ሃልይዎ ኣይኮነን ናብ ምድሪ መጺኡ። ንሱ እቲ ኣምላኽ እዩ ስጋ ለቢሱ መጺኡ። እዚ ክንሪኦ ኢና ኣብ ቀዳማይ ጢሞቴዎስ ሳልሳይ ምዕራፍ ፍቕዲ 16። ንሱ እቲ ምስጢር ኣምልኾ ዓቢ እዩ። መን? ኣምላኽ። ንሱ እቲ ብስጋ እተገልጸ ኣምላኽ ብስጋ ተገሊጹ። ስለዚ ወዲ ኣምላኽ ከ ካብ መኣስ እዩ ተባሂሉ ንዝብል ሕቶ ክንምልሾ ኢና። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ ኢሉ ስቕ ኣይበለን። ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረኤና። ስለዚ እቲ ክብሪ ኣብ ውሽጡ ኣሎ ማለት እዩ። እቲ ሸካይና ግሎሪ ወይ ድማ ክብሪ እግዚኣብሔር፣ ግርማ እግዚኣብሔር፣ መለኮትነት እግዚኣብሔር፣ ኣምላኽነት ናይ የሱስ ክርስቶስ ኣብቲ ስጋ ከም ዘሎ እዩ ዝሕብር ዘሎ። ክብረቱ ድማ ከም ክብሪ መልኣኽ ኣይኮነን። ከም ክብሪ እቲ ንወዲ ሰብ እግዚኣብሔር ዝህቦ ኣብ ሙሴ ዝተገልጸ ክብሪ ኣይኮነን። ከም ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረኤና ይብል ኣሎ ዮሃንስ። እዚ ኣብ ከረን ታቦር፣ ኣብቲ ከረን ምልዋጥ፣ ኣብኡ ንዮሃንስን ንጴጥሮስን ያዕቆብን ሒዝዎም ምስ ደየበ፣ እናጸለየ ከሎ ትርኢት ገጹ ተለዊጡ፣ መንግስቲ ኣምላኽ ብሓይሊ ክትመጽእ ክትርእይዋ ኢኹም፣ ኣብ መንጎኹም ዘይሞቱ፣ ሞት ዘይጥዕሙ ኣለዉ ዝበሎም ኣብ ማቴዎስ 17፣ ኣብ ማርቆስ ምዕራፍ 9፣ ኣብ ሉቃስ ምዕራፍ 9፣ ሰለስቲኡ ኣብዚ እንተ ደኣ ርኢናዮ ጎይታ ክብረቱ ገሊጹ እዩ። ስለዚ ርኢና እዩ ዝብል ዘሎ ምስክር ኮይኑ። እምበኣር ኣብ ቁጽሪ 18 ሽዑ እንታይ ኢሉ? ሓደ እኳ ንኣምላኽ ዝረኣዮ የልቦ። እቲ እግዚኣብሔር ኣብ ንሱ ኣምላኽ ዝረኣዮ የለን። ንሱ እቲ ቃል ስጋ ለቢሱ ምስ መጸ ግና፣ ንሱ እቲ ወዲ ኣምላኽ፣ ንሱ ነቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ስለዚ እቲ ሓደ ወዲ ኣግሃዶ ኢልዎ ዘሎ፣ the only begotten son ይብል ብእንግሊዝኛ፣ ብናይ ግሪክ ቋንቋ ድማ ሞኖጀነስ ይብል። እንታይ ማለት እዩ? እንኮ ወዱ ንኣምላኽ፣ ካልኣይ ዘይብሉ፣ ካብ ዘለኣለም ወዲ ኣምላኽ። ስለዚ እቲ ኣብ ማቴዎስ ዝበልክዎ ቃል እንደገና ክደግሞ፣ ኣማኑኤል ማለት ኣምላኽ ምሳና ማለት እዩ። ስለዚ ኣምላኽ እዩ ኣብ መንጎና ተመላሊሱ። እቲ ስጋ ዝለበሰ ኣምላኽ ንሱ ወዲ ኣምላኽ እዩ። ወዲ ኣምላኽነቱ ግን ካብ ዘለኣለም እምበር ካብ ቅድስቲ ማርያም፣ ካብታ ድንግል ማርያም ምላዱ ጥራይ ኣይኮነን። ስለዚ እቲ ስሕተት የሱስ ክርስቶስ ካብ ማርያም ካብ ዝውለድ እዩ ወዲ ኣምላኽ ተባሂሉ፣ እቲ ኣቦ ድማ ንሱ ኣብ ምድሪ ስጋ ምስ ለበሰ ኣብ ዮርዳኖስ ብኡ ዝሰመርኩ ፍቱው ወደይ እዩ ኢሉ ካብ ሽዑ ጀሚሩ እዩ ኣቦኡ ኮይኑ ዝበሃል ኣዘራርባ ኣብ ገለ ሰባት ክትሰምዑ እንተ ደኣ ከም ገለ ገጢሙኩም ሓሶት ከም ዝኾነ እምስክር ኣለኹ። ኣብ ማቴዎስ 1:23፣ እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ ኸዓ ኣማኑኤል ክብልዎ እዮም። ትርጉሙ ኣምላኽ ምሳና እዩ ማለት እዩ፣ ወይ ኣብ መንጎና። ኣብዚ እቲ ምሳና ክንዲ ዝብሎ እንታይ ኢሉ? ኣብ ፍቕዲ 14፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኣባና ሓደረ፣ ምሳና ኣብ መንጎና ተረኽበ ማለት እዩ። እዚ ልክዕ ከምቲ ኣብ ዘጸኣት ዝበልኩኹም ምዕራፍ 40 ቁጽሪ 36 ከባቢ ከምዚ ይብል። ዘጸኣት ምዕራፍ 40 ፍቕዲ መወዳእታ ዘሎ ጥቕሲ እንተ ደኣ ርኢናዮ፣ እዚ ቃል እዚ ተጻሒፉ ኣሎ። ካብ 36፣ ካብ 34፣ ሽዑ ነቲ ድንኳን ምርኻብ ደመና ኣጎልበቦ፣ ክብሪ እግዚኣብሔር ከኣ ነቲ ማሕደር መልኦ። ስለዚ እታ ማሕደር ትብል ሓደረ እትብል ቃል ጸጋን ሓቅን መሊእዎ ኣብ መንጎና ኣባና ሓደረ፣ ኣብ መንጎና ሓደረ። እቲ ሓደረ ዝብል ቃል ምስዛ ኣብዚ ዘላ ሓደ ነቲ ማሕደር መሊእዎ ስለ ዝነበረ ሙሴ ናብ ድንኳን ምርኻብ ክኣቱ ኣይከኣለን። እግዚኣብሔር ተመስገን ይኹን። ክብሪ እግዚኣብሔር መጺኡ ነቲ ማሕደር መሊእዎ። እቲ ማሕደር ሕጂ ኮይኑ ዘሎ መን እዩ? እቲ ስጋ። እግዚኣብሔር ተመስገን ይኹን። እምበኣር ስጋ ዝለበሰ ኣምላኽ ንሱ ካብ ጥንቲ ወዲ ኣምላኽ ምዃኑ ድማ ክንርኢ ኢና። ብፍላይ ወንጌል ዮሃንስ ብምሉእ እንድሕር ኣንቢብናዮ፣ የሱስ ክርስቶስ እቲ ካብ ዘለኣለም ዝነበረ ኣምላኽ፣ ንሱ እቲ ወዲ ኣምላኽ ከም ዝኾነ እዩ ዝምስክር። ካብ ኣቦይ ወፂኤ መጻእኩ ዝብል እቲ ወዲ እዩ። ስለዚ እቲ ወዲ እዩ ወፂኡ ናባና መፂኡ። ወፀ መፀ። ካበይ ወፀ? ካብ ኣምላኽ። ስጋ ክለብስ መፀ። ስጋ ለቢሱ ድማ ንዓይ ንዓኻትኩም ንምድሓን ምኽንያት ኮነ። እግዚኣብሔር ተመስገን ይኹን። እምበኣር ኣብዚ ጽሑፍ እዚ ከም ንሪኦ ስግር ኢልና እውን ዮሃንስ ብዛዕባኡ ክምስክር ከሎ እንታይ ኢሉ? ንስኻ መን ኢኻ ኢሎም ሓቲቶሞ፣ ንስኻ ክርስቶስ ዲኻ ኢሎሞ፣ ኣይኮንኩን ኢልዎም። ብዙሕ ካብትን ካብትን ጠቒሶምሉ፣ ሙሴ ዲኻ ኢሎሞ፣ ኣይኮንኩን ኢልዎም። ንስኻ እቲ ነቢይ ዲኻ ማለቶም ንሱ እዩ። ንሳቶም መን ደኣ ኢኻ ኢሎሞ። ስለዚ ንሱ ድምፂ ናይቲ ክመፅእ ዘለዎ ጸራግ መንገዲ ከም ዝኾነ፣ ኣብ ትንቢት ኢሳያስ ምዕራፍ 40 ዝተዘርበሉ ከም ዝኾነ መስኪሩ። ብድሕሪኡ የሱስ ክርስቶስ ካብ ርሑቕ ክመጽእ ምስ ረኣዮ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ መስኪሩሉ ኣብ ፍቕዲ 29። ድሓር ኣብ ፍቕዲ 31፣ "ኣነ ድማ ኣይፈለጥክዎን፣ ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ርኢኹ" ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እዩ። እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን። ኣነ ኸዓ ርኢኹ እሞ ንሱ ወዲ ኣምላኽ ምዃኑ መስከርኩ። ንሱ በይኑ ወዲ ኣምላኽ ካብ ጥንቲ ዝነበረ፣ ግን ኣብ ዘመናት፣ ኣብ መወዳእታ ዘመን፣ ሕጂ እቲ ናይ ስሉስ ኣምላኽነቱ ንሰብ ዝገለጸሉ ኣቦ፣ ወዲ፣ መንፈስ ቅዱስ፣ ሓድሽ ምግላጽ፣ ሓድሽ ብርሃን። ድሮ እኳ ኣምላኽ ብዙሓዊ ቁጽሪ ኮይኑ ኣብ ብሉይ ኪዳን ክጥቀስ ጸኒሑ እዩ። ንኣብነት ኣብ ዘፍጥረት ምዕራፍ 1 ኤሎሂም እናበለ ኣብ ምዕራፍ 1 ጥራይ 31 ግዜ ኤሎሂም፣ ኣምላኽ ድማ ሰማይን ምድርን ፈጠረ። ኣምላኽ፣ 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 ኣምላኽ እናበለ ይዛረብ። እቲ ኣምላኽ ብዙሕ ቁጽሪ እዩ። ኤሎሂም እዩ ዝብል። ናይ ብዙሕ ቁጽሪ። ብመልክዕና ከም ምስልና ሰብ ንግበር። ብዙሕ ቁጽሪ ንግበር። ግን ብንጹር ስሉስ ኣምላኽ ከም ዝኾነ ኣብ ሓድሽ ኪዳን ተገሊጹ። ኣብ ብሉይ ኪዳን እውን ሕልፍ ሕልፍ ኢሉ ብምስጢራዊ ኣቀራርባ ዝቐረበሉ ስፍራታት ኣሎ እዩ። ስለዚ የሱስ ክርስቶስ ካብ ጥንቲ እዩ ወዲ ኣምላኽ እምበር ካብ ማርያም ካብ ዝውለድ ጀሚሩ ኣይኮነን። እቲ ነዚ ክብሉ ዝገብሮም እንታይ እዩ? ኣብ ወንጌል ሉቃስ ምዕራፍ 1 ወዲ ኣምላኽ ክትሰምዩ ኢኺ ዝብል ቃል ሒዞም ካብ ልደቱ ጀሚሩ እዩ ወዲ ኣምላኽ ንዝብል ኣበሃህላ ከምፁ ዝገብርዎ ዘረባ ኣለዎም እዩ። ግን ስሕተት እዩ። ወንጌል ሉቃስ ምዕራፍ 1 ቁፅሪ 35፣ እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከፅለኪ እዩ። ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ ዝብል ቃል ካብዛ ሰዓት እዚኣ ጀሚሩ ወዲ ኣምላኽ ከም ዝኾነ እዮም ዝምስክሩ። ነገር ግን ስሕተት እዩ። የሱስ ወዲ ኣምላኽነቱ ካብ ዘለኣለም ከም ዝኾነ እቲ ቃል ብመጀመርታ ነበረ ዝበሎን ወዲ ድማ ካብ መጀመርታ ንሱ እቲ ቃል ከም ዝኾነን ኣብ መጽሓፍ ቅዱስ ክንርኢ ዝከኣል እዩ። ወንጌል ዮሃንስ ከም ዝበልኩኹም ደጋጊምኩም እናንበብኩሞ ክትከዱ ከለኹም፣ እቲ ብዳርባ እምኒ ንኽቐትልዎ ካብ ዝገበሮ ምኽንያት ወዲ ስለ ዝበለ እዩ እምበር እቲ ቃል ስለ ዝበለ ኣይኮነን። ወዲ ስለ ዝበለ፣ ብፍላይ ኣብ ሓምሻይ ምዕራፍ እቲ ኣውራ ብዳርባ እምኒ ክቐትልዎ ካብ ዝገበሮ ምኽንያት ሰንበት ብምስዓሩ ጥራይ ኣይነበረን። ቁፅሪ 16፣ ስለዚ ብሰንበት እዚ ስለ ዝገበረ ኣይሁድ ንየሱስ ይሰግዎን ክቐትልዎ ይደልዩ ነበሩ። የሱስ ግና ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ ኢሉ መስከረሉ። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምምዕርራዩን ክቐትልዎ ኣዝዮም ይደልዩ ነበሩ። የሱስ መሊሱ በሎም፣ ብሓቂ ብሓቂ እብለኩም ኣለኹ፣ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ኢሉ። እንታይ ማለት እዩ? ኣቦ ኣመንጫዊ፣ ኣቦ ኣበጋሲ፣ ኣቦ ጀማሪ፣ ኣቦ መንቀሊ፣ ኣቦ መኻሪ፣ ኣቦ ሓሳቢ። ክርስቶስ ድማ ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ፣ ነቲ ናይ እግዚኣብሔር መደብ ብቓሉ ፈጻሚ ኮይኑ እዩ ኩሉ ሳዕ ካብ ዘለኣለም ዝነብር። እግዚኣብሔር ይመስገን። ዓለም ኣምላኽ ፈጢርዋ፣ ግን ክፈጥራ ከሎ ብየሱስ እዩ ፈጢርዋ። ብኣምላኽ እዩ፣ ካብ ኣምላኽ ብኣምላኽ እያ ተፈጢራ ዓለም። ካብ ኣምላኽ ኣቦ ብኣምላኽ የሱስ ክርስቶስ፣ ከምቲ ኣብ ወንጌል ዮሃንስ ምዕራፍ 1 ዝረኣናዮ፣ ኩሉ ብኡ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢሉ። እዚ ቃል እዚ ኣብ ቀዳማይ ቆሮንጦስ ምዕራፍ 8 ቁፅሪ 6ን 7ን ገሊፅዎ ኣሎ። እንታይ ኢሉ ኣሎ? እቲ ምኽሪ ኣምላኽ ብኸምዚ ጸንዐ ከም ዝኾነ ከረድእ ከሎ እንታይ ይብል ኣሎ? ኣብ ካልኣይ መልእኽቲ እባ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 8 ቁፅሪ 6ን 7ን ከምዚ ይብል። ቁፅሪ 6፣ ንኣናስ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ኸዓ ብኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና። ስለዚ ካብ ብ ዝብል ቃል ኣብዚ ንርኢ ኣለና። ኣብ ሮሜ ድማ ምዕራፍ 11 ፍቕዲ 36 እዚ ቃል እዚ ድማ ንረክብ። እንታይ ኢሉ ኣሎ? ኩሉ ካብኡ እዩ፣ ብኡን ንዕኡን ድማ እዩ፣ ንዕኡ ንዘለኣለም ክብሪ ይኹኖ። ኣሜን። ኩሉ ካብኡ እዩ ክብል ከሎ ካብ ኣምላኽ፣ ብኡን ንዕኡን ድማ እዩ ክብል ከሎ እቲ ንዕኡ ብመን? ብኡ። እቲ ብኡ መን? ክርስቶስ። ብክርስቶስ ንዕኡ ድማ እዩ፣ ንዕኡ ንዘለኣለም ክብሪ ይኹኖ። ኣሜን ይብል ኣብ 11 ምዕራፍ ሮሜ ቁፅሪ 36። እምበኣር የሱስ ክርስቶስ ኣምላኽ ወዲ ኣምላኽ ምዃኑ፣ እቲ ወዲ ኣምላኽነቱ ድማ ካብ ጥንቲ ካብ ዘለኣለም ከም ዝኾነ ደጊመ እምስክር ኣለኹ። ስለዚ ኣብ ወንጌል ዮሃንስ ሕልፍ ኢልና እውን ኣብ 8ይ ምዕራፍ እውን ተመሳሳሊ ቃል ንሱ ናይ ዘለኣለም ኣምላኽ ከም ዝኾነ፣ ወዲ ኣምላኽነቱ ከዓ ካብ ዘለኣለም ከም ዝኾነ መስኪሩ ኣሎ። ኣብ ወንጌል ዮሃንስ 8ይ ምዕራፍ ቁፅሪ 25 ከምዚ ኢሉ፣ ሽዑ ንሳቶም "ንስኻ መን ኢኻ?" በልዎ። የሱስ ከዓ "ኣነ እቲ ካብ ቀደም እነግረኩም ዝነበርኩ እየ፣ ብዛዕባኹም ዝዛረቦን ዝፈርዶን ብዙሕ ኣለኒ" ክብል ከሎ ካብ ቀደም ይዛረቦም ከም ዝነበረ ርኢ ኣሎ፣ ተዛሪቡ ኣሎ። ኣብ 8ይ ምዕራፍ ቁፅሪ 58 ድማ ከምዚ ይብል፣ ኣይሁድ ከዓ "ገና 50 ዓመት እኳ ዘይገበርካስ ንኣብርሃም ዶ ርኢኻዮ ኢኻ?" በልዎ። የሱስ ከዓ "ኣነ ኣብርሃም ከይተወልደ ከም ዘለኹ ብሓቂ ብሓቂ እብለኩም ኣለኹ" ኢሉ እቲ ወዲ ኣምላኽ ንሱ ካብ ዘለኣለም ቅድሚ ኣብርሃም ከም ዝነበረ መስኪሩሎም ኣሎ። ፍቕዲ 56፣ 57፣ 58 ወንጌል ዮሃንስ ምዕራፍ 8። ኣብ ምዕራፍ 9 ድማ ነቲ ዕውር ምስ ሕወዮ ኣብ ቁፅሪ 36 እንታይ ኢሉ? ንሱ ድማ "ጎይታይ ብኡ ከኣምንሲ ንሱ መን እዩ?" በሎ። ምኽንያቱ እንታይ ስለ ዝበሎ? ካብ ቁፅሪ 35 የሱስ ናብ ወፃኢ ከም ዘውፅዎ ሰምዐ። ነቲ ዕውር "ኪድ" ኢሎም ሰጊጎሞ። ንክርስቶስ ስለ ወዲ ኣምላኽ እዩ፣ ንሱ ኣበሳ የብሉን፣ ንሱ ሓጢኣት የብሉን፣ ንሱ ይፈዊስኒ፣ ብኡ ይኣምን እየ ስለ ዝበለ ሰጊጎሞ። ድሓር ምስ ረኸቦ ጎይታ እንታይ ኢልዎ? ምስ ኣውፅዎ "ብወዲ ኣምላኽ ዶ ትኣምን ኢኻ?" በሎ። ንሱ ከዓ "ጎይታይ ብኡ ከኣምንሲ መን እዩ ንሱ?" ኢሉ መለሰ። የሱስ ድማ "ርኢኻዮ፣ እዚ ምሳኻ ዝዛረብ ዘሎ ንሱ እዩ" በሎ። ንሱ ከዓ "ጎይታይ ኣኣምን" በለ፣ ሰገደሉ። ንሕና እምበኣር ከም ክርስቶስ ደቂ ኣምላኽ ኢና ኢሎም ወዲ ኣምላኽነቶም ምስ ክርስቶስ ዘመዓራርዩ ሰባት ሓሶት ከም ዘለዎም በዚ ንፈልጥ። ምኽንያቱ ንክርስቶስ ነቲ ወዲ ኣምላኽ ይስገደሉ እዩ። ንዓና ውሉድ ኣምላኽ ብመንፈስ ውልድነት ንዝተቐበልና ግን ኣይስገደልናን እዩ። ስለዚ ወዲ ኣምላኽ ንሱ ካብ ጥንቲ ካብ ዘለኣለም ንሱ ከም ዝነበረ፣ ንሱ ከዓ እቲ ኣምላኽ ከም ዝኾነ ይምስክር ኣሎ። እግዚኣብሔር ተመስገን ይኹን። እምበኣር ኣብ ወንጌል ዮሃንስ ደጋጊሙ ዝተዛረቦ እዚ ርኢና ኣለና። እምበኣር ኣብ ዝተፈላለየ ጽሑፋት ኣብ ምዕራፍ 16 ብፍላይ "ካብ ኣቦይ ወፂአ መጻእኩ" ዝብል ቃል መንፈስ ቅዱስ እውን እቲ ካብ ኣቦ ዝወፅእ መጸናንዒ ኢልዎ ዘሎ። ስለዚ ካብ ዘለኣለም ምስ ኣምላኽ ኣብ ኣምላኽ ከም ዝነበረ እዚ ምስክር ይኹነና። ወንጌል ዮሃንስ 16 ፍቕዲ 26 ከምኡ ይብል። እንታይ ይብል? "በታ መዓልቲ እቲኣ ብስመይ ክትልምኑ ኢኹም፣ ንስኻትኩም ከዓ ኣነ ካብ ኣምላኽ ከም ዝወጻእኩ ስለ ዝኣመንኩምን ዘፍቀርኩምን ኣቦ ባዕሉ የፍቅረኩም ኣሎ እሞ ነቦ ምእንታኹም ኣነ ከም ዝልምኖ ኣይብልን። ካብ ኣቦ ወፂኤ ናብ ዓለም መጻእኩ" ዝብል ዘሎ እቲ ወዲ እዩ። "ንዓለም ሓዲገ ድማ ናብ ኣቦ እኸይድ ኣለኹ።" እሞ ሕጂ ብግሁድ ትዛረብ ኣለኻ ኢሎሞ። ኣብ 17 ቁፅሪ 3 ወይ 4 እንታይ ኢሉ ኣሎ? ኣነ ነቲ ክገብሮ ዝሃብካኒ ግብረይ ኣብ ምድሪ ፈጺመ ኣብ ምድሪ ኣኽበርኩኻ። ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣኽብረኒ። ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንዓይ ሃብካኒ፣ ቃልካ እውን ሓለዉ። ነቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እናበለ ካባኻ ከም ዝወጻእኩ ሕጂ ፈሊጦም ኣለዉ ይብል ኣብኡ። እግዚኣብሔር ዝተመስገነ ይኹን። ኣብ ቁጽሪ 8 እቲ ዝሃብካኒ ቃል ሃብኮም፣ ንሳቶም እውን ተቐበሉ። ኣነ ካባኻ ከም ዝወጻእኩ ድማ ብሓቂ ፈለጡ፣ ንስኻ ከም ዝለኣኽካኒ እውን ኣመኑ ይብል። ስለዚ ካብ ኣቦ ወፂኡ ዝመፀ፣ ስለዚ ውልድነቱ ካብ ዘለኣለም ከም ዝኾነ ክንፈልጥ ይግብኣና እዩ። እግዚኣብሔር ዝተመስገነ ይኹን። እምበኣር ኣብ ዕብራውያን ምዕራፍ 1 ንዓለም ብመን ፈጢርዋ? ኣብ ወንጌል ዮሃንስ ዓለም ብኡ በቲ ቃል ከም ዝፈጠራ ተዛሪቡ። ኣብዚ ዕብራውያን ምዕራፍ 1 ግን በቲ ዓለም ዝፈጠረ ወዱ ገይሩ ተዛረበና ካብ በለ፣ እቲ ቃል ንሱ እቲ ወዲ ከም ዝኾነ እሞ ካብ ዘለኣለም ከም ዝኾነ እዚ ምስክር ይኹነና። እንታይ ይብል? ኣብዘን ዳሕሮት መዓልታት ግና ኢሉ ዕብራውያን 1 ቁጽሪ 2፣ ንኣና በቲ ወራስ ኩሉ ዝገበሮ ብኡ ንዓለም ዝፈጠረ ወዱ ገይሩ ተዛረበና። ንሱ ጥራይ ኣይኮነን፣ ንሱ ናይ ክብሩ ነጸብራቕን ቅርጺ ባህርዩ እንከሎ፣ መን እቲ ወዲ? ናይ ክብሩ ነጸብራቕ፣ ክብረቱ ልክዕ ከምቲ ናይ ኣምላኽ ናይ ኣቦ፣ ቅርጺ ባህርዩ ብባህሪ ድማ ከምኡ ከሎ፣ ኩሉ እውን ብሓይሊ ቃሉ ጸዊሩ ከሎ፣ ምንጻህ ሓጢኣትና ምስ ገበረ ኣብ የማን ኣምላኽ፣ ኣብ የማን ግርማ ተቐመጠ ኢሉ። ስለዚ ንሱ ካብ ዘለኣለም ከም ዝኾነ ደጋጊምኩም ኣንብብዎ። ቁጽሪ 8፣ ብዛዕባ ወዱ ግና ኢሉ፣ ኣታ ኣምላኸይ፣ ዝፋንካ ንዘለኣለም ዓለም ይነብር፣ በትሪ መንግስትኻ እውን በትሪ ቅንዕና እያ እናበለ፣ ጽድቂ ፈቶኻ ዓመጻ ጸላእካ፣ እግዚኣብሔር ኣምላኽካ ድማ ሓለፋ ብጾትካ ብዘይቲ ሓጎስ ቀብኣካ እናበለ፣ ቁጽሪ 10 እውን ንምድሪ ሰረትካያ ፈጣሪ፣ እቲ ወዲ ባዕሉ ብዛዕባ ወዲ እናተዛረበ ዝተዛረቦ ቃል ኣብ ዕብራውያን ምዕራፍ 1 ተመስኪሩልና ኣሎ። ኣብ ዕብራውያን ምዕራፍ 7 ኸ ንመልከ ጼዴቅ ተመሲሉ። መልከ ጼዴቅ ካብ ዘለኣለም ካህን ኢኻ ዝተባህለሉ እዩ። ኣብዚ ግን ንወዲ ኣምላኽ ተመሲሉ ኢልዎ ኣሎ። ቁጽሪ 3፣ ብዘይ ኣቦ፣ ብዘይ ኣደ፣ ብዘይ ቁጽሪ ወለዶ፣ መጀመርታ መዓልታት ወይስ መወዳእታ ህይወት ዘይብሉ፣ ግናኸ ንወዲ ኣምላኽ ተመሲሉ ንሓዋሩ ካህን ኮይኑ ይነብር ኣሎ ኢሉ። ዘለኣለምነት ናይቲ መልከ ጼዴቅን ምስ ወዲ ኣምላኽ ኣተሓሒዙ ተምሳል ከም ዝኾነ ክገልጸሉ ከሎ፣ ንወዲ ኣምላኽ እዩ ምልክት ሂብዎ ዘሎ። ንወዲ ኣምላኽ እዩ ምሳሌ ክኸውን ሂብዎ ዘሎ። ስለዚ እቲ ወዲ ኣምላኽ ካብ ዘለኣለም ከም ዝኾነ እውን ኣብዚ ተመስኪሩ ኣሎ። ኣብ ምዕራፍ 13 ፍቕዲ 8 ድማ ኣብ ዕብራውያን የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ ይብለና። ስለዚ ትማሊ፣ ሎሚ፣ ንዘለኣለም ንሱ የሱስ ክርስቶስ እቲ ወዲ ኣምላኽ ካብ ዘለኣለም ወዲ ኣምላኽ እዩ። ካብ ማርያም ካብ ዝውለድ ጀሚሩ ኣይኮነን። እግዚኣብሔር ይባርኩም። ኣሜን።